ኣማኑኤል ሳህለ እኮ ምስ ቀረባ ምስ መድህን ገብረስላሴ ዝገበሮ ኢንተርቪው፣ ኤርትራዊ ክትበሃል ተኾንካስ ትግራዋይ ክትጸልእ ኣለካ። መጀመርታ ቅድሚ ናብ ኤርትራውያን ምኻድካ ኣብ ትግራይ ዘሎ ጓሓፍን ሽግራትን ምጽራይ እንተትጀምርሲ። ኣብ ግራውንድ ዘሎ፣ ነቲ ኣብ መሬት ዘሎ፣ ነቲ ኣብ ኤርትራ ዘሎ ኩነታት ካብ ዘይምርዳእ እዩ። በዓል መሓሪ ከዓ የሕዋ ስለ ዘይብሎም ዝጠፍእዎ ጠፊኦም ዝሓተሎም ተሳኢኑ። ኣበይ ኣለዉ በዓል መሓሪ? ሲካ ሎሚ ኣንድነት ትብል፣ ጽባሕ ትግራይ ትብል፣ ድሕሪ ጽባሕ ትከላኸል። ካብ ተስፍኦም ንላዕሊ ፈላጥ ኣሎ ድዩ የለን? ማንም ሰብ ዝፈልጦ ነገር እዩ። መዓት ኩሉ ግዜ ከዳዓት፣ ሓሰውቲ፣ ልኹመኛታት ኩሉ ግዜ ዝሓፍሩሉ ግዜ ኣሎ። 10 ከም ወዲ ንጉስ ሰብ ዝህሉ ኤርትራ ምኣተና። ናይ ኤርትራ ጉዳይ ከኣኒ ሓቂ እዩ ጠፊኡ እምበር ፖለቲካዊ ጸገም የብልናን ንሕና ኤርትራ። ኤርትራ ዓድኻ እቶ ክትብሎ ከለኻ እኮ ባይታ ሂብካ ኣይኮንካን ከተቃልሶ፣ ፖለቲካ ኢኻ ትሰርሓሉ ነይርካ ነዚ መንእሰይ። ነዚስ ደመይ ከፊላ፣ ኣነስ ነዚስ ደመይ ዝተባዕኩ። ዘሎ ኣሕዋቱ ብጾቱ ስኢኑ ፈቖዶ በረኻ ተንጋላቲዑ ዘምጽኦ ነጻነት ኣነ እየ ዝፈልጠልካ ብምባል ማለት እዩ። ንሱ ንዝሓቶ እንድሕር ደኣ ዘይትምልሰሉ ኮይንካ ምስ ሰይጣን ዝሰርሑ እዮም ክትብለና ትኽእል ኢኻ፣ ግን ኣይክስምዓናን እዩ። ፍቕሪ ንፍቕሪ ኢልካ ትሰርሕ እሞ ምስ ሰይጣን ትሰርሕ እንተኾይንካ ሽግር እዩ ዘሎ። ዲክታቶርያዊ ስርዓት ኣብ ውሽጢ ኤርትራ እዩ ዘሎ። ኣብ ውሽጢ ኤርትራ ከኣ ክወድቕ ኣለዎ። ኣታ ኣለኹም ዶ ጎረቤት ኣታ? ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክተስ ዋን። እግዚኣብሔር ይመስገን። ደሕና ዲኹም? እንሆ ሎሚ እውን ከምቲ ልሙድ ብሓድሽ ቪድዮ ቢልና ተራኺብና ኣለና ማለት እዩ። ክሳብ መወዳእታ መደብ ምሳይ ጸኒሕኩም፣ ኣብ መወዳእታ ድማ ሸረፈለው ስለ ትብሉ፣ ናብ ናይ ሎማዓንቲ ፕሮግራም ሒዘኩም ከሰግር እየ፣ ክብረት ይሃበለይ እየ ዝብለኩም ማለት እዩ። ኣብ ናይ ሎማዓንቲ ቪድዮ ካብ እንሪኦም ነገራት ብዙሓት ርእይቶታት ኣለውና። ብኣቶም ኣቢልና ድማ ማለት እዩ ክንሰግር ኢና። ኣብቶም ናይ ሎማዓንቲ ርእይቶታት፣ ኣይዳ ሃይለ እያ ዝሃበትኒ ርእይቶ እዩ። እዋእ፣ ንስኻ ሓሳዊ ኸኣ ናይ ኤሪትሪያ ሕማቕ ከተቕርብ ኢኻ፣ ተቕርብ ኢኻ ኢላትኒ ኣላ ማለት እዩ። እሺ፣ ብርሃን ገጹ ሽደን ሓወይ ሰላም እናበልኩ እየ። ርእይቶይ ፈይ ከብል መደብካ ደስ ዝብል እዩ። ዝያዳ ክምዕብል ድማ ትንተናዊ መደብ ህልው ኩነታት መንእሰያት ብወገን ክልቲኡ ህዝቢ፣ ምኽንያት ውድቀትና፣ መፍትሕታቱን ቅሩብነት ንሰላም ኣብ ከመይ ኣሎ ዝብል ገምጋም እንተተቕርብ ጽቡቕ ነይሩ። ሶሪ ከም ርእይቶ ቴንክስ ሞር ብሮ። እዚኣ ሶሪ ተብል ኣይኮነትን ክቡርን ፍትውን ሓው፣ ብጣዕሚ ብጣዕሚ መሳጢት ዝኾነት ዘረባ እያ። ብውሽጢ ጸሓፉለይ ርእይቶ ትህቡ። ከምዚ ዓይነት ወድዓዊ ጉዳያት ወይ ከዓ ወቕታዊ ኩነታት፣ ህልው ኩነታት ዲስከስ ክንገብር ኢና ትብሉ እንድሕር ደኣ ኣሊኹም ማለት እዩ፣ ክንቅጽል ንኽእል ኢና ማለት እዩ። ሓራይ ናብ ናይ ሎማዓንቲ ክንሰግር ተለና ድማ ብተመሳሳሊ እንሪኦም ቪድዮታት ኣለውና። ቅጽል ኣቢልና ክንሪኦም ኢና። ናብቲ ናይ ሎማዓንቲ ቪድዮ ሒዘኩም ክሰግር። ንምንታይ ሓደ ዘይኮኑ ንዝብል ሕቶ መሰረታዊ መልሲ ክኸውን ዝኽእል፣ ስለምንታይ እባ ክልተ ኮይኖም ዝብል ሕቶ ኢና ክንሓትት ዘለና። ስለምንታይ ማለተይሲ፣ ምሳሌ ምኽንያት ክህሉ ኣለዎ። መፈላለዪ ምኽንያት እንድሕር ኣሎ ኢኻ ክትፈላለ ዘለካ። ስለዚ ቅድሚ እዘን ውድባት እዚአን ሓደ ዘይኮና ንብሎ ዝብል ሕቶ ምቕማጥና፣ ንምንታይ እባ 30 40 ኮይነን ኢልና ክንሓትት ኣለና። እሱ ኸኣ እንታይ እዩ? ብመሰረቱ ነቲ ኣብ ግራውንድ ዘሎ፣ ነቲ ኣብ መሬት ዘሎ፣ ነቲ ኣብ ኤርትራ ዘሎ ኩነታት ካብ ዘይምርዳእ እዩ። ንምሳ ፖለቲካዊ ኤሊት ነቲ ኣብ ኤርትራ ዘሎ፣ ኣብ ህዝቢ ኤርትራ ዘሎ ሽግር ብትኽክል ክርድኦ ኣብ ዘይምኽኣል እዩ። ሓራይ፣ ስለዚ እቲ ወግዒ ብመሰረቱ እንታይ እዩ እኒሄ ማለት እዩ? መሓሪ ዝበሃል ተቓላሳይ ዝረኣኹሞ እንድዩ መጀመርታ ማለት እዩ። ቅድም ኣቢልና ዝረኣናዮ ንትፈልጥዎ ትፈልጥዎ ኢኹም፣ ንዘይትፈልጥዎ እውን ቅድሚ ሕጂ ልዑል ኣበርክቶ ዝገበረ ሰብ እዩ። መብዛሕትኦም ሰባት ምስኡ ዝነበሩ መቓልስቲ እዮም ሕማቕ ገይሮም፣ ሕማቕ ፈድዮም ኢሎም ይዛረቡ እዮም ይሰሚዐ ማለት እዩ። ብኡ ኣመልኪቱ እዩ ከዓ ዝዛረብ ዘሎ። መሓሪ ከዓ ርእይዎ። መሓሪ ሲ ምስኡ ዝነበሩ ሰባት፣ ምስኡ ዝቃለሱ ዝነበሩ ሰባት ኣበይ ኣለዉ? ምስ ደቆም ኮፍ ኢሎም ኣለዉ። ምስ ደቆም ኮፍ ኢሎም ድቐይሕን ድጸለምን እንዳበልዑ፣ ደም ሰብ እንዳደፍኡ፣ ሰብ እንዳባኣሱ፣ ኣብ ዩቱብ ካብ ንግሆ ናብ ምሸት እንዳዓፈሩ ይነብሩ ኣለዉ። በዓል መሓሪ ከዓ የሕዋ ስለ ዘይብሎም ዝጠፍእዎ ጠፊኦም ዝሓተሎም ተሳኢኑ። ኣበይ ኣለዉ በዓል መሓሪ? እንታይ ኮይኖም ዘይዛረቡ? መቓልስቶም እንድዩ ነይሩ። ኣብ ህይወተይስ እዚኣ ክትንከፍሲ እብለኩም ኣለኹ። ደዲ ትንከፍሲ ካብ ጫፍ ናብ ጫፍ ደቂ ሰራየ ኣልማማ እንዳጥፍእዎም ምመፁ። ካብዚ ምድሪ ዓለም ዝሰወርዎም። ሓደ ን10 ኢና ንሕና። ትፈልጥዎ ዘለኩም ማለት እዩ። እቲ ጉዳይ እንድሕር ደኣ ኮይኑ ንምንታይ ወ ብዛዕባ መቃልስትኻ ዝነበረ ዘለዎ ኩነታት ክህልዎ ዝግብኦ ዝነበረ ኩነታት ኣልዒልካ እከለ እኮ ከምዚ ፀገም ገጢምዎ ኢልካ ምዝርራብ ነውሪ ኮይኑ ንምንታይ እዩ ክሳብ ክንድኡሲ ዘይተዘርበሉ ዝብል ናይ ዓወት ካራ ዘረባ ማለት እዩ ቁም ነገር ዘለዎ ስለ ዝኾነ ከም ዘለዎ ኢና ንወስዶ። ምክንያቱ በዓል ጆን ብላክ በዓል ዋዜማ እውን ብተመሳሳሊ ኩነታት ጠፊኦም ስለ ዝርከቡ ማለት እዩ። ስለዚ መቃልስትኻ ምርሳዕ ዝበሃል ነገር ሲ ልምድቲ ነገር ኮይና ኣላ ማለት እዩ። ኤንወይ ሕጂ ነዚ ከዓ ክሕለቆሉ ርኢና ሓደ ሓምካ ዝገርመካ ነዚ ክሕለቆሉ ርኢና። እቶም ዝሕለቆሉ እንታይ ዝኾኑ ድዮም? መርገፂ ኣልቦ ንሳቶም ካብ ዝወዓልዎ ዘይሓድሩ እዮም። መርገፂ ዝበሃል ኣሎ። ሲካ ሎሚ ኣንድነት ትብል ፅባሕ ትግራይ ትብል ድሕሪ ፅባሕ ትከላኸል። እዚ ንባዕሉ ጨርቂ ይቕይረካ እዩ። መርገፂኻ ሚዛንካ ክረዝን እንተኮይኑ ሰብ ልዕለኻ ትምህርቲ ዘለዎ ልዕለኻ ንቕሓት ዘለዎ ልዕለኻ ክምርምር ዝኽእል ኣብ ሚድያ ስለ ዘለኻ ጥራይ ሲ በቃ ከምዚ ሕልፊ ሰቦም ፍልጠት ዘለዎም ወይ ካብኦም ላዕሊ ሰብ ዘየሎ መስሎም ዝመዝነካ ሰብ ኣሎ። ዝዕዘበካ መሊ እዩ። ልዕለኻን ልዕለኻን ማዕረኻን ፍልጠት ዘለዎን ብኩሉ ነገራትን ኣሎ። እዚ ግምት ኣእቲኻ ክትከይድ ኣለካ። ሓራይ ሕጂ ሲ ብኣንጻር ፍልጠት እንዲና ነወግዕ ዘለና ማለት ፈላጥ ኢልካ ተተዛረቡኻ ሚድያ ስለ ዘለካ ሲ ልዕሌኻ ትሕቴኻ ፈላጥ ከም ዘሎ እንተዘይመሚኻ ዋጋ የብሉን ዝብል ዘሎ ዘረባ ሰልጠነ ኢና ንሰምዕ ዘለና ማለት እዩ። እሂ እሞ ወይ ተስፋኦም ወዲ መሓሪ ሲ መን ምዃኑ ኣይፈልጥን ዲኻ ትብለና ዘለኻ ማለት ንሱ ሰልፍ ዋግኡ ወይ ከዓ ሰልፍ ቫልዩ ናቱ ሲ ኣሰስ ገይሩ ዘይፈልጥ ሰብ እዩ ድዩ ኔት ናትካ ዘረባ? ኣነ ዘይተረድአኒ ናይ ሰልጠነ ዘረባ እዩ ማለት እዩ። ብተወሳኺ ካብ ተስፋኦም ንላዕሊ ፈላጥ ኣሎ ድዩ የለን? ማንም ሰብ ዝፈልጦ ነገር እዩ። መዓት መሊኡ እዩ። ኩሉ ሰብ ዝፈልጥ ሰብ ኣሎ እዩ፣ ዘይፈልጥ እውን ኣሎ እዩ ልዕሊ ተስፋኦም ማለት እዩ። ተስፋኦም ግን ካብቶም ነቲ ዝነበረ ኩነታት በቲ ዓቕሙ ዝፈቐዶ መንገዲ እቲ ዘለዎ ሙሉእ ዓቕሚ ተጠቒሙ ዘረደ እዩ። ሶ እታ ዘረባ እንታይ እያ? ቅልል ብዝበለት መልክዑ ንበዓል ጆን ብላክን ተስፋኦም ወዲ ንጉስ ይድግፍዎ ስለ ዝኾኑ ንበዓል ጆን ፃፀ መርገፂ ኣልቦስ በዓል ጆን ፃፀ እዮም እያ ናይ ሰልጠነ ዘረባ ማለት እዩ። ሕፅር ብዝበለት መልክዑ ክንትርጉመልኩም ድሕር ዳ ኮይና ተቐንየስ እዚኣ ትመስል፣ እዚኣ ድማ ዝሞተት እያ፣ ዋጋ የብላን። ሕጂ ኣነ ንባዕለይ ይድግፎ እየ ንተስፋኦም ወዲ ንጉስ መርገፂ ኣልቦ ስለ ዝኾንኩ ግን ኣይኮነን። መርገፂ ስለ ዘለዎ ረጊፁ ዝሓዞ ስለ ዘይለቅቕ ናይ ሓቂ ዘረባ ስለ ዝዛረብ ብርቱዕ ሰብ ስለ ዝኾነ እዩ። እቲ ለውጢ እቲ ሪቮሉሽን ጀሚሩ እዩ። እዚኦም ነዚኦም ብርጌድ ንሓመዱ ትዕንቅፍዎም ከኣ እብለኩም ኣለኹ። ናይ ግዜ ጉዳይ ጥራሕ እዩ። ኣነ ተቃልልዎም፣ ትጸርፍዎም፣ ተናእስዎም፣ ኣብ ሽግር ክኣትዉ ተስፋ ክቆርጹ ኩሉ ነገር ትገብሩ ብሶሻል ሜድያ ንርእየኩም ኢና። ናይ ግዜ ጉዳይ ጥራሕ እዩ። ንስኻትኩም ትሓፍሩሉ ግዜ ክመጽእ እዩ። ትሰምዑ ኣለኹም? ኩሉ ግዜ ከዳዓት፣ ሓሰውቲ፣ ልኹመኛታት ኩሉ ግዜ ዝሓፍሩሉ ግዜ ኣሎ። ናይ ብሓቂ እየ ዝብለኩም። ከምቲ ሓንቲ ነገር ኣላ። እዞም ኩሎም ሕጂ ኣፍ ልቦም ነፊሖም ዝኸዱ ዘለዉ ኣዴታትና ክጥዕመን ከሎ፣ ስድራና ክጥዕሞም ከሎ ንሳቶም ርእሶም እዮም ዘድንኑ። ትሰምዑ ኣለኹም? ሰረቕቲ፣ ሓሰውቲ፣ መታለልቲ ሕብረተሰብ ክኸፍኦ ከሎ እዮም ንሳቶም ኣፍ ልቦም ዝነፍሑ። ሕብረተሰብ ክጥዕሞም ከሎ ንሳቶም ኣብ ቅድሚ ሕብረተሰብ ክቆሙ ኣይክእሉን እዮም። ስለዚ እታ ናይ ተስፍኦም ዘላ ዘረባ እንታይ እያ ትብለና ዘላ ማለት እዩ? ሕብረተሰብ ዘደናግሩ ሰባት ኣለዉ እዮም፣ ንሳቶም ዝጥዕሞም ድማ እቲ ሕብረተሰብ እንትኸፍኦ እንተሎ እዩ። እዚ ማለት ሎጂካሊ ትኽክል እዩ። ንሳቶም ብምድንጋር እንድሕር ደኣ ዝምቸዎም ኮይኑ እቲ ሕብረተሰብ ክኸፍኦ ክኽእል ኣለዎ። ምኽንያቱ ንሳቶም እንተተመችዎም እዩ። ተመችዎም እንተተረኺቦም ሲ እቲ ሕብረተሰብ ከፊእዎ ኣሎ ማለት እዩ። እንድሕር ደኣ እቲ ሕብረተሰብ ተመችዎ ግን ንሳቶም ከፊእዎም ኣሎ ማለት እዩ። እቲ ሎጂክ ይኽይድ እዩ ምሽ ወዶ? ጽቡቕ እዩ እኮ፣ ትኽክል እኮ እዩ ዘረባ። እስኪ ወዲ ኪሮስ። ዛረብ ተኾይና ማለት እዩ። በቃ ወዲ ንጉስ ዘይተቃላሳይ ተኾይኑ ተቃላሳይ የብልናን ማለት እዩ። ኤርትራውያን ሲ በቃ ዝኾነ ተቃዋማይ የለን ማለት እዩ። ካልኣይ ከዓ ናይ ወዲ ንጉስ እንታይ እየ ዝብል ዘለኹ ኣነ፣ ርእሰ ምትእማን ዘሎ እዩ ወዲ ንጉስ። 10 ከም ወዲ ንጉስ ተዝህሉ ኤርትራ ምኣተና ነርና፣ ግን የለውን። የለውን። 10 ብርእሱ ዝተኣመን፣ ኣብ ኣውራጃ ዘይሕባእ፣ ኣብ ቤተሰብ ዘይሕባእ፣ ኣብ ዓሌት ዘይሕባእ የለን። ወዲ ንጉስ ኣብ ኣውራጃ ይሕባእን፣ ኣብ ዝኾነ ዓሌት ኣይሕባእን፣ ዋላ ኣብ ስድሩ ይሕባእን። 10 ኣሕዋት ኣለውዎ፣ ትሽዓተ እዮም 10፣ ኣብኦም ከማን ኣይሕባእን እዩ ወዲ ንጉስ። ሕጂ እንታይ እየ ክብል ደልየ? እዚ ንወዲ ንጉስ ሳክት ክንድኡ ዘይኣኽሉ ብኡ ክዛረቡ ሲ ሽም ክሓፍሩ እዩ ዘለዎም። ክንድኡ ዝኣክል ሰብ የለን። ክንዲ ወዲ ንጉስ ዝኣክል ሰብ ወላ ሓደ የለን። ኣብዚ ናይ ደንበ ፍትሒ ናይ ኤርትራውያን ሲ ክንድኡ ዝኣክል ሰብ ወላ ሓደ የለን። ነዛ ኩላ ቃልሲ ዝመሃራ ፓልቶክ ዝበሃል ባዕሉ እዩ ከፊቱ። ገይረኩም እየ። መጀመርታ ፓልቶክ ጀሚሩ ነዚ ጉዳይ እዚ መን እዩ መስኪሩሉ እንድሕር ደኣ ኢልኩም፣ ጆን ብላክ እዩ ምስክርነት ሂብዎ ንወዲ ንጉስ። ካብ ፓልቶክ ጀሚሩ ምሳና ነይሩ እዩ። ስለዚ ጎበዝ ተቓላሳይ እዩ፣ እንትሓምም እንተሎ ኣይንግደፎ ገለ ዝበለ መን እዩ ማለት እዩ? ጆን ብላክ እዩ። ጆን ብላክ ሪኮግናይዝ ገይርዎ እዩ ንወዲ ንጉስ። እቶም ዝተረፉ ግን ሓስዮም እዮም ማለት እዩ። ኩሎም ይሕሱ እዮም ዘለዉ። ሶ ኣይትሓስዉ እዩ ናተይ ዘረባ ከዓ። ሓቀኛ እየ እምበር ፖለቲከኛ ኣይኮንኩን። ናይ ኤርትራ ጉዳይ ከዓኒ ሓቂ እዩ ጠፊኡ እምበር ፖለቲካዊ ጸገም የብልናን። ንሕና ኤርትራውያን ሽግር ዝበሃል ነገር የብልናን። ሓቂ ግን ጠቕላላ ጠፊኣ። ኣብ ቤት ፍርዲ ሓቂ የለን፣ ኣብ ቀበሌ ሓቂ የለን፣ ኣብ እንዳ ፖሊስ ሓቂ የለን፣ ኣብ ኩሉ ሓቂ የለን። ሓቂ ስኢንና፣ ተሳቒና፣ ተባሪርና፣ ተበታቲንና፣ ኣብ ፈቐዶ ሃገራት ተመጽወትቲ ኮይንና ተጸጊዕና ንነብር ኣለና። ሓቂ ስኢንና ማለት እዩ። ነዚኣስ ንመስክራ እየ ድብል ዘለኹ ኣነ። ደሓር ኩልኹም ኣይኮንኩምን። እቶም ትገብሩ ዘለኹም ሕልና ዘለኩም ሰባት ኣይምልከተኩምን፣ ክስከፈኩም እውን የብሉን። እቲ ድስከፎ ይፈልጥ እዩ። መን እዩ ድስከፎ ይፈልጥ እዩ። እንታይ ይገብር ኣሎ ይፈልጥ እዩ ማለት እዩ። ናይ ኪሮስ ኣነ ጽብቕቲ ዘረባ ተዛሪቡ፣ ሓቀኛ እምበር ፖለቲከኛ ኣይኮንኩን ወይ ከዓ ምሁር ኣይኮንኩን፣ ግን ዝተሰምዐኒ እንድሕር ደኣ ተዛሪበ ወይ ከዓ እቲ ዘረባ ብኣውርኡ ማለት ካብ ስምዒት ነፃ ኮይነሲ ዝኾንክዎ ነገር እንድሕር ደኣ ንሰባት ከረድእ ፈቲነ፣ እንታይ እዩ እቲ ሽግሩ? እቲ ሽግር ሲ ኣብ ምንታይ እዩ እቲ ጸገም ዝብል ኣረዳድኣ እዩ ዘለዎ ማለት እዩ። እዚኣ ከዓ ትክክለኛ ዘረባ እያ ኢለ ኣነ ዝግምት። ብቑዕ እዩ። ቀጺልና ኣለና ናብ መን ኢኺ? ኤርትራ ዓድኻ እቶ ክትብሎ ከለኻ እኮ ባይታ ሂብካ ኣይኮንካን ከተቃልሶ፣ ፖለቲካ ኢኻ ትሰርሓሉ ነርካ ነዚ መንእሰይ። ሓሰውቲ፣ ከይተዛረቡና ከይተዛረቡና ሕጂ ነፊስኩም እዩ መኽደን ድለዩ። ነቲ ዝቕበል ንኡስ መንእሰይ ሃብዎ ኢኹም። ክርክር ናብራ ዘሎ ጣብያ እዩ። እቲ ቢሮ ከበይ ድዩ? እቲ ቢሮ ዳበስተይ፣ ዳቢራ፣ ዳቢራ እዩ። መታወቂያ ክትብልስ ልዕሊ 10 ግዜ ትመላለስ። ኣቱም ሰባት ላበይ ኢና እሞ? እዚ ኢልና ዋጋ ከፊልና፣ ነዚስ ደመይ ከፊላ፣ ኣነስ ነዚስ ደመይ ፍሰ ዓንኮረይ ተወቂዓ፣ እግረይ ተወቂዓ። ዋ፣ የንቅጥቅጠና እኮ እዩ። እኳ ደኣስ ንሕና እናተናደድናስ እቲ ስድራ ስውኡስ ሃመይ ኢሉ ይህልው ኣሎ? እስቲ በሉ፣ ገምግሙ እስቲ ዓርስኹም። ዋ፣ ሰይፉ ትፈልጥ ኢኻ፣ 2013 ግንቦት 1 ሩባ ከዚ ትረኽበካ ዘለኹ ሃመኛ ኢኻ ገጽኻ፣ ከዚ ሃመኛ ኢኻ። እታ ስድራ ስውእቲ ሰዓ፣ እታ ዝተሰወት ወዳ ግን ሃመይ ነይሩ ሽዑ ገጻ፣ ከዚ ሃመይ እኒኦ። ሃመይ ጌርናስ ንሕውያ ድውል። እቲ መንእሰይና እዚስ ኣብ ስደት ኮይኑ ተወዲኡ እኒኦስ፣ ብዝወረዳ እዚስ እንደይ ስደት መንእሰይ ኮይኑ እኒኦ። ኣነ ዶ ክስዕቦ እየ፣ ተስፋ ተቖሪፀስ ናጋንጉ ክስዕቦ እየ፣ ወይ ኣብ ባሕሪ ጠሊቐ ክቐሪ እየ፣ ወይ ድማ ኣብኣ ኮንትሮባንድ ክሰርሕ ሞይተ ክቐሪ እየ። ታሪኽ ነው ይብለ። ስለዚ እቲ መንእሰይ ዝተዛረቦ ወግዒ እንታይ መሲልኩም? ብኣካል እዩ ንሓደ ሰብኣይ ኣብቲ ቅድሚኡ ገይሩ፣ ቀደም ክረኽበካ ከለኹ ኣብ ተከዘ እንታይ ትመስል ነርካ? ሽዑ ዝጸምለወት ሓምሊ እዩ መሲሉ ዝነብር፣ ካልእ ኣይመስልን። ወይ ከምዚ እምባ ትበሃል ስጋ ምሻላ፣ ንሳ መብዛሕትኡ ግዜ ስኢላ ብዝተወሰነ ማለት ቶሎ እያ ትጽምሉ። ርኢኹማ እንተኾይንኩም ዘይትረብሕ ስጋ እያ ትኸውን ማለት እዩ። ፔል ትገብር፣ ፔል ድዩ ዝበሃል ሓቀይ? ወይ ከዓ ሽዑሲ ጽውልግልግ እያ ትብል። ከምኣ እዮም መሲሎም ጸኒሖም ነይሮም መብዛሕትኦም ተቓለስቲ ገለ ትርእይዎም ዘለኹም፣ መብዛሕትኦም መራሕቲ። እቶም ተቓለስቲ ድማ ብኣንጻሩ ሽዑ ጽቡቕ ነይሮም። ምኽንያቱ ተንቀሳቒሱ ዝሰርሕ መንእሰይ፣ ኣብ ገለገሊኡ ናይ ግብርና ሞያ፣ ናይ ሕክምና ሞያ፣ ናይ ጥዕና ሞያ ገለ ተዋፊሩ ዝጸንሐ መንእሰይ እዩ ነይሩ ማለት እዩ። እዚ ኩሉ ምስ ሓለፈ ግን እንታይ ኮይኑ? ተገላቢጡ። ሓንቲ ኣበሃህላ ሮበርት ሙጋቤ እንዲ ሓቀይ ይመስለኒ። ሮበርት ሙጋቤ ዝኾነ ዘረባ ተዛሪቡ ነይሩ። ጸዓዱ ናብ ዓድና ክመጹ ከለዉ ኣብ ኢዶም መጽሓፍ ቅዱስ ሒዞም ነይሮም፣ ንሕና ኸኣ መሬት ነይሩና ኢሉ። ዳሕራይ እቶም ጸዓዱ መጺኦም ጸልዩ፣ ዓይንኹም ተዓሚትኩም ጸልዩ ኢሎምና። ክንጸሊ ምስ ጀመርና፣ ዓይንና ተዓሚትና ምስ ነቓሕና፣ ንሕና እቲ መጽሓፍ ቅዱስ ሒዝናዮ፣ ንሳቶም ከኣ እቲ መሬትና ሒዞሞ ረኺብናዮም ዝብል ኣበሃህላ ነይሩ። ልክዕ ተመሳሳሊ፣ እቲ ምቾት፣ እቲ ዕብየት ነቲ ተቓለሲ ዘይኮነ፣ ነቲ ዘውደልድል ዘሎ እዩ ዝኸውን ዘሎ ማለት እዩ። ብግልባጥ እዩ ኮይኑ። እዚ ተቓላሳይ ትርእይዎ ዘለኹም፣ ስግኡ ገቢሩ፣ ካብ ሞት፣ ካብ ብዙሕ ነገር፣ ዋላ ኣምሊጡ ይትረፍ ብህይወት ከምዚ ይሃሉ እምበር፣ ብዙሕ ነገር ኮይኑ እንትዛረብ እንተሎ ዝስምዖ መዓት ነገራት ኣሎ። መዓት መናእሰይ ከምኡ ዝበሉ ኣሕዋቱ ብጾቱ ስኢኑ ፈቐዶ በረኻ ተንገላቲዑ ዘምጽኦ ነጻነት ኣነ እየ ዝፈልጠልካ ብምባል ማለት እዩ። ንሱ ንዝሓቶ እንድሕር ደኣ ዘይትምልሰሉ ኮይንካ፣ እዚ ግፍዒ እንድዩ፣ ጽባሕ ዝቃለሰልካ ትረክብ ዲኻ ኣይትረክብን ካሊእ ጉዳይ እዩ። ምኽንያቱ ሰብ እንተዘይተገሪሁ፣ ሕጂ እውን ቅድሚ ሕጂ እውን ኣገሪሆም እዮም የብልን፣ ነቲ ሰብ ከገርህዎ ህርዲግ ይብሉ ኣለዉ ማለት እዩ። ለውጢ ኣይመጽን። ከምዚ ዓይነት ናይ ምጭብርባር ስራሕቲ ኣብ ዓድና ድሕረ ደጊም ቦታ ከም ዘየብሉ ክትፈልጡ እየ ኣነ ዝዛረብ ዘለኹ ማለት እዩ። ኣይ ቦታ ኣለዎ እዩ፣ ክንለፍዕ ንኽእል ኢና ኢሉ ንዝለፍዕ ሰብ ድማ ንሕና ኣይትልፋዕ ኣይንብሎን ኢና፣ ግን ዋ እንታይ እተዎ ዝደክም ቁም ነገር ኣብ ዘየብሉ ነገር ሲ እንታይ እሞ እንታይ ዘድክም ኣለኩም እየ ዝብለኩም። ንኩልኹም እየ ኣነ ከምኡ ዝብል። ዋላ ኢቭን ነቶም መናእሰይ ክንቃለስ ኢና ዶ ከምዚ ጌርና እንታይ ይበሃል፣ ነቲ ከምዚ ዓይነት ናይ ህዝቢ ቃልሲ እንዳጨወየ ናብ ውልቀ ጥቕምታት ዘውዕል ሓይሊ እከለ እዩ ኢለ ንምፅዋዕ ስለ ዝፈራሕኩ ኣይኮንኩን ማለት እዩ። ከካብ መሪሕነት ከካብ ቦትኡ እንዳውፃኻ ማለት እዩ ብካሊእ ሓይሊ ምትካእ እንተዘይተኻኢሉ ድማ ኩሉ ጠቕሊልካ ምፍራስ እውን ይከኣል እዩ። እዚ ፈሪሕካ ዝግበር ወይ ከዓ ዝግደፍ ነገር ኣይኮነን። ግዝያዊ ምምሕዳር ክኸውን ይኽእል እቲ ሓይሊ እዚ፣ እንድሕር ንሱ ኮይኑ ዝዕንቅፍ ዘሎ ንሱ ምፍራስ እዩ። ውድብ ህወሓት ክኸውን ይኽእል እዚ ሓይሊ እዚ፣ እንድሕር ንሱ እንተኾይኑ እቲ ሽግር ዝፈጥሮ ዘሎ ንዑ ኣፍሪስካ ካሊእ ውዳበ ምህናፅ እዩ። ዝተፈለየ ነገር የብሉን። ካብዚ ሕጂ ዝሪኦ ዘለኹ ብፍላይ ኣብዚ ሕጂ ዘሎ ግን እቲ ስታግናንት ዝኾነ እቲ ናይ ኣተሓሳስባ ክፍተት ክፍጠር ዝፅዕሩ ዘለዉ እቲ ውዳበ ባዕሉ እዩ፣ እቲ ውድብ ህወሓት ዝበሃል ማለት እዩ። ስለዚ እቲ ሽግር እዚ ዝፈጥር ዘሎ ንሱ እዩ። ምስቲ ግዝያዊ ምምሕዳር ኣይስምምዕ ኣይሰነያ ብምግባር ማለት እዩ ተሓባባሪ ናይቲ ኩናት ዝኸፈተልና ኣካል ኮይኑ ማለት እዩ። ናይቲ ሕብረተሰብና ዘባሳብስ ኣካል፣ ናይቲ መሬት ዝወርር ኣካል እንዳኾነ ዘገልግል ዘሎ፣ ናይቲ ጓል ኣንስተይቲ ዝዕምፅ ዝሰርቕ፣ ሂውማን ትራፊኪንግ ዝሰርሕ፣ ሓፂነ መፂን ዝሰርቕ ዘሎ ኣካል ኮይኑ ዝሰርሕ ዘሎ። እንተዘይተሓባበር ነይሩ ናብ ፍርዲ ከቕርቦ ነይሩ ወይ ከዓ ኣፃርዩ መቕረበ ነይሩ ማለት እዩ። እዚ ግድፈቱ ወሲዱ እንተዘይሰሪሑ ምግላፎ ይተርፎን ክግለፍ እዩ። መዓልቲ ክነውሖ እምበር ማለት እዩ። ዲክታቶርያዊ ስርዓት ኣብ ውሽጢ ኤርትራ እዩ ዘሎ። ኣብ ውሽጢ ኤርትራ ከዓ ክወድቕ ኣለዎ። ኣብ ውሽጢ ኤርትራ ከውድቖ ዝኽእል ቀለቤት ናይቲ ብደገ ዝምራሕ ተቃውሞን ኣብ ውሽጢ እቲ ስርዓት ተሰዊሩ ዘሎ ተቃውሞን ድልዱል ምትእስሳር ክፍጠር ኣለዎ። ህዝቢ እቲ ማእከላዊ ሓይሊ እዩ። ውሽጢ ኤርትራ ከዓ እቲ ቀንዲ ዓውዲ ናይ ተቃውሞ ክንገብሮ ክንክእል ኣለና። ኣብ ውሽጢ ኤርትራ ዘየንፀባርቕ ተቃውሞ ስለዚ ኣብ ውሽጢ ጀሚርና እንድሕር ደኣ ዘየንፀባርቕ ኮይኑ እቲ ናትና ተቃውሞ ሲ ዋጋ የብሉን፣ ስር ኣይሰደደን እዩ ዝብል ዘሎ። ሓቂ ድዩ? ሕጂ ናይ ብርጌድ ንሓመዱ ኣባላት ብርጌድ ንሓመዱ ኢኹም እዚኣ ትምልስዋ። ግን ደንዚዝና ኢና። ተጋሩ ኢኹም እንተልካና ኣይስምዓናን እዩ። ህግደፍ ክጠፍእ ኣለዎ ኢና ክንብለካ። ናይ መንነት ቅልውላው ኣለኩም እንተልካና ኣይስምዓናን እዩ። ህግደፍ ክጠፍእ ኣለዎ ኢና ክንብለካ። ወያነ ልኢኻትኩም ኣይስምዓናን እዩ። ህግደፍ ክጠፍእ ኣለዎ። ኣሜሪካ፣ ሞሳድ ገለኸ? ኖ፣ ኣይስምዓናን እዩ። ህግደፍ ክጠፍእ ኣለዎ። እሞ ኣውራጃ ኸ? ዝበዛሕኹም ብርጌድ ንሓመዱ ደቂ ሓደ ኣውራጃ ኢኹም። እሞ ኸ ወላ ደቂ ሓደ ዓዲ ዘይንኸውን ኣይስምዓናን እዩ፣ ኣይግድሰናን እዩ። ህግደፍ ክጠፍእ ኣለዎ። ስለዚ ኣብዚ ደረጃ እዚ እዩ ተበፂሑ ዘሎ። ንህግደፍ ንምጥፋእ ኸኣ ምስ ባህ ዝበለና ኣካል ክንሰርሕ ኢና። ዋላ ሰይጣን ክኸውን ይኽእል እዩ። ሽዑ እውን ምናልባት ምስ ሰይጣን ይሰርሑ እዮም ክትብለና ትኽእል ኢኻ፣ ግን ኣይክስምዓናን እዩ። ህግደፍ ክጠፍእ ኣለዎ። ናይቲ ዘረባ ኤክስቴንሽን ማለት መወዳእቱ እንትኸድ ተሎስ ኣበይ ይበፅሕ ዝብል እዩ እምበር ምስ ሰይጣን ክንሰርሕ ኢና ትብል ኣዘራርባ፣ ኣነስ መብዛሕትኡ ግዘ ከምዚ ብፍላይ ኣብዚ ናይ ሎም ዘሎ ፖለቲካ እንድሕር ደኣ ንክስቶ ንምጥፋእ ተኮይኑ ዋላ ምስ ሰይጣን ክንሰርሕ ኣለና፣ ዋላ ምስ ሰይጣን ክንሰርሕ ኢና፣ ዋላ ምስ ሰይጣን፣ ዋ፣ ምስ ሰይጣን ዶ ፅቡቕ ይርከብ እያ ትምሰል? ምስ ሰይጣን ተሰሪሕካሲ ሰናይ ኣይመፅእ? ንፍቕሪ ኢልካ ትሰርሕ እሞ ምስ ሰይጣን ትሰርሕ እንተኮይንካ ሽግር እዩ ዘሎ። እቲ ዘረባ እዚ ዝመሃዞ ሰብ ንባዕሉ ንእሽተለይ ሰይጣናዊ ኣተሓሳስባ ዘለዎ ሰብ ተይኮነ ኣይተርፍን። እታ ከምዚኣ ትብል ቃል ግደፍዋ። እቲ ካሊእ ቃል እኮ ኣይ ማለት ከምኡ ንምባል ደልየ እኮ ኣይኮንኩን፣ ክሳብ ክንደየናይ ዝኣክል ክገልፆ ደልየ እየ እንዲኻ ክትብል ደሊኻ ግን ይትረፍካ። እሺ። ባይ ዘ ወይ ኤርትራውነት ብስሩ ብመበገሲኡን መንቀሊኡ ኤርትራውነት ኢንዲጂነስ መንነት ኣይኮነን። ከም ትግራዋይነት መበቆላዊ መንነት። ኤርትራውነት ኢምፖዝድ ኣይደንቲቲ፣ ኢምፖዝድ መንነት እዩ። እዚ ኢምፖዝድ መንነት እዚ ትክክል እዩ ክትብል ትኾንካ እቲ መንነት ዝሓተተካ ክራይቴርያ ክተማልእ ኣለካ። ካብን ሓደ ፀረ ትግራዋይነት እዩ። ኣነ ኣይኮንኩን ፀረ ትግራዋይ ዝብሎ ዘለኹ። ኣነ በይነይ እውን ኣይኮንኩን ፀረ ትግራዋይነት። ኣማኑኤል ሳህለ እኮ ዝቐረባ ምስ መድህን ገብረስላሴ ዝገበሮ ኢንተርቪው ኤርትራዊ ክትበሃል ተኾንካ ትግራዋይ ክትፀልእ ኣለካ ዝብል። ግልፂ እዩ፣ ትግራዋይ ብላክ ኤንድ ዋይት እዮም። ብግልፂ የቐሚጥዎ፣ ብላክ ኤንድ ዋይት የቐሚጥዎ። ኤርትራዊ ክትበሃል ተኾይንካ ትግራዋይ ክትፀልእ ኣለካ ወዘተ ወዘተ ዝበሃሉ ነገራት እዚኣቶም ፅልኣት ናይ ሓደ ማንነቱ ዝፀልእ ማሕበረሰብ እንድሕረሉ እንታይ ኢና ክንገብሮ ንኽእል? ማንነቱ ክፀልእ ከም ዘየብሉ ብምንታይ መልክዑ ክነምህሮ ከም ዘለና ኢና ክንሓስብ ዝግባኣና። ንምንታይ እዩ ዝፀልእ? ንምንታይ ከ ክፀልእ ዘየብሉ ክነረድኦ እዩ ዝግባኣና። ካብዚ ወፃኢ ማለት እዩ እከለ ክፈቱ እዩ ዘሎ፣ እከለ ክፀልእ እዩ ዘሎ፣ እከለ ስለ ከምዚኣ ዝገበረ ገለ እናበልካ ምምሃር። ሕጂ ሰብኣይ እዚ ብዙሕ ግዜ የውግዕ እዩ። ንሰምዖ እንተለኹ ኣነ ኣብ ዓዲ እንታይ እዩ ዝበሃል? ኣብ ዓድና ኣብ ትግራይ ሲ 1100 ሽግራትን መከራታትን እዮም ዘለዉ። ብካሊእ ባህላ እንታይ እያ ትመስል እታ ጉዳይ እዚኣ ማለት እዩ? ሕውስና እያ። ሕወሰና እየ ዝብል ኣነ ማለት እዩ። እምበር ንስኻ ሕጂ ኣብ ዓድና ዘሎ እቲ ስርዓት ኣብ ዓድና ዘሎ ዝገብሮ ዘሎ ጉዳጉድን ሽግርን ዶ ኣይትዛረብን? ክንደይ እኮ እዩ ሃላኽ ዘሎ ማለት እዩ። ሃላኽ ማለት ካብ መሬት ምስራቕ ይጅምር፣ ካብ መሬት ምሕደራ ምስራቕ ይጅምር፣ ናይ ተጋዳላይ ረዳእታ ምስራቕ ካብኡ ይጅምር፣ ንሕብረተሰብ ምውፃዕ ይጅምር። ግዝያዊ ምምሕዳር ተባሂሉ ተጣይሹ ንባዕሉ ብኣግባቡ ማለት እዩ ስርሑ ኣድማዒ ኮይኑ ከይዋፃእን ኢፌክቲቭ ዝኾነ ናይ ኣድሚኒስትሬሽን ሲስተም ከይህልዎ ብጉጅለን ኔትወርክን ዝበሃል ነገራት ሓረጋት ናይ ወዲ ሓረጋት ትውልድ እንዳቆፀረ ይርብሽ። ካብዚኣቶም ንላዕሊ ብዙሕ ብዙሕ ካብዚ ናበይ እሞ ክብለካ እየ ቆፂርካ ዘይውድኡ ሽግራት ይፈጥር። ነቲ ናይ ዕርቅም ስራሕቲ ንባዕሉ ናይ ምድንጓይ ከይድታት፣ ሽግር ንባዕሉ ናይ ምፅዋዕ ከይድታት፣ ሃገረ ትግራይ ክምስረት እዩ ገለ ንዝበሃል ነገር ንባዕሉ መተዓናቀፊ ባዕሉ እዩ። ምክንያቱ ንሱ ዝደልዮ እንድሕር ንሳ ተመስሪታ ንእሽለይ ዓዲ እያ ንዕኡ ዋላ ሓንቲ ጥቕሚ የብሉን። እዚ ኩሉ ትሰርሕ ተሎ ንስኻ ስቕ ኢልካ ኢኻ ትርእዮ ማለት እዩ። ኣብ ሽዑ በፂሕካ ቀርኒ ኣይተውፅእን ወይ ኖርማል ኢኻ ኒውትራላይዝድ ኢኻ ሽዑ ማለት እዩ። ዳሕራይ ከ ታይ ትገብር? ከምዚ ንእሽትለይ ኢሹ እንተረኺብካ ብዛዕባ ኤርትራ ከዓ ገስጋሳይ ትኸውን ማለት እዩ። ሰጓማይ ኣተሓሳስባ ሒዝካ መፂኻ ኣነ ዝፈልጦ ነገር የብለይን ትብል። ኢምፖዝድ ማንነት ምዃኑ እቲ ማንነት ኢምፖዝድ ምዃኑ ወይ ይፍለጥ እዩ። ምክንያቱ ንመብዛሕትኦም ሲ ኣብ ባዕዳዊ መግዛእቲ ምስ ኣተው ባዕዳዊ መግዛእቲ ዘውረዶ ስምዒታት ኣብ ጅባኻ ፍራንካ እንተሊእካ ንሰብ ምቁንፃብን ምንዕዓቕን ዝመሳሰሉ ትግራዋይ ማንነት ማለት ፃዕዳ ክትከውን ምድላይ፣ ቋንቋ ጢላንኛ እንተተዛሪብካ ዝሓሸ ካብ ቋንቋ ትግርኛ ብዝበለፀ ዝተኸበረ ቋንቋ ምዃኑ ምእማን ዝመሳሰሉ ነገራት እዚኣቶም ብምልኦም ማለት እዩ። ተጋሩ እዚኦም ኮ ኣሕዋትና ኣይኮኑን ምባል ኣብ ፀገም፣ ኣብ ለመና፣ ኣብ ስራሕ፣ ኣብ ድኻም ወይ ኣብ ምጉስቋል ናብራ ጉስቁልና ስለ ዝርከቡ ዝነበሩ ሽዑ እዋን ናይዚኦም ሓው ካብ ምባል ክትቁጠብ ኣለካ፣ ክትፈርሕ ኣለካ። ከምዚ ክሳብ ሕጂ ተማሂሮም ነዚ ኣይደንቲቲ ዘምልኹን ዝሰግዱን ትግራዋይ መፅዮ ኣብዚ ውሽጢ ከይዛረበኒ ዋ ትግራዋይ ዲኻ ትግራዋይ ዲኻ ሰብ ገለ ኢሎም ዝዛረቡ ሰባት ኣለዉ እዮም። እዚ ከምዚ ኢሎም ዝዛረቡ ሰባት ኣለዉ። እዚኦም ከም ዘለዎ ድማ እቲ ባህሎም ዓቂቦም፣ እቲ ስነ ምግባሮም ዓቂቦም፣ እቲ ናይ ወለዶም ነገር ማለት እዩ። ዋላ ምስ ዝኹለይ ሃሰያን ምስ ዝኹለይ መከራ እንዳወረዶም እንካብ ነዚ ንገድፍስ ተሰዲድና ንነብር ንመርፅ ኢሎም ዝተሰደዱ ድማ መሊኦም ኣለዉ ኣብ ኤርትራ ሕጂ። ሽሕን ሚእትን ዝቑፀሩ ማለት እዩ። ኣብቲ ውሽጢ ዓዲ እውን ዘለዉ ኣለዉ። ምእንታ መጎጎ ትሕለፍ ታንጭዋ ኢሎም እቲ ተሰምዖም ስምዒት እውን ወይ እቲ ዘፅላእልእ ዘሎ ሓይሊ ወይ መንግስቲ እንትዛረቦም እንተሎ እወ ኢሎም ኣሚኖም ዝመስሉ ግን ከዓ ምእንታን ክነብሩ ዝተቐበሉ እውን ክህልዉ ይኽእሉ እዮም። እዚ ሪያሊቲ እዩ። ብዛዕባ እዚ ክትዛረብ እንድሕር ኮንካ እንታይ ኢኻ ትብል ዘለኻ? ነዚ ክነጥፍኦ ተኮይና ክንቃለስ ኣለና። ንቐደም ሕጂ ሴንተር ናይቲ ቃልስና ሲ እንታይ ኢኻ ትገብር ዘለኻ መሲልካ እታ ኩዕሶ ኣውፂእኻ ትድርብያ ኣለኻ ንደገ ማለት ንኤርትራ ገፃ። ብድሕሪኡ ተቃሊስና ኣብ ኤርትራ ተቃሊስና ኢና ንሕና ሓድነት ትግራይ ብሄረ ምትካል ትግራይ ዝበሃል ነገርስ ክነጣይሾ ትብል። ኣብ ትግራይ ተቃሊስካ ግን ምጥያሽ ኣብይካ እዩ ማለት እዩ። ሶ እቲ ፕሮብሌም ካብዚ እዩ ዝምንጩ። ዓርስኻ ዘለካ ጉድለታትን ሽግራትን ካብ ዘይምግምጋም፣ ንባዕልኻ ክትወቅስ ካብ ዘይምድላይ፣ ንስኻ ፍፁም ሰብ ካልኦት ሰባት ተጋገዩ ጥራሕ ጌርካ ምርኣይ፣ ጃጃውነት፣ ምፍራሕ፣ ምስትምሳል፣ ምስ ካልኦት ሰባት ጠቢቕካ ንጥቕምኻ እንድሕር ደኣ ተዘይተነኺኡ ናይ ካልኦት ሰባት ጥቕሚ ብዘየገድስ ሽግር የብሉን ኢልካ ምንባር፣ እዚኦም እዮም ወሊዶሞ እምበር መጀመርታ ቅድሚ ናብ ኤርትራውያን ምኻድካ ኣብ ትግራይ ዘሎ ጓሓፍን ሽግራትን ምፅራይ እንተትጀምር ሲ ክንደይ ነገር ምፀበቐ ነይሩ ማለት እዩ። እቲ ናታቶም እውን ከምኡ ዘፅርዩ ሰባት እንተሊኦም ምስኣቶም ኮይንካ ምስራሕ እውን ምተኻእለ ነይሩ። ዌል ናይ ሎማዓንቲ ቪድዮ ነዚ እዩ ዝመስል ማለት እዩ። በዚኣቶም ኣቢልና ዛዚምና ኣለና። ብዝኾነ ክሳብ መወዳእታ ዝተኸታተልናዮ ቪድዮ ብዙሕ ቁም ነገራትን ወግዕታትን ኣለዎ። እቲ ትወስድዎ ውሰዱ፣ እቲ ዝውሰድ ንውሰድ፣ ክንመሃረሉ ዝግባእ ማለት እዩ። ሕማቕ ከዓ ንግደፎ፣ ሕማቕ እንተልይዎ ማለት እዩ። ብጠቕላላ ርእይቶታትኩም ኣንብሩ፣ ሃናፂ ዝኾነ ርእይቶ ስለ ትገድፉለይ ድማ ብጣዕሚ ብጣዕሚ እየ ዘመስግነኩም ማለት እዩ። የቐንየለይ ክብለኩም እየ ዝደሊ። ብዙሓት ርእይቶታት ንትህቡኒ፣ ጽቡቕ መደብ ንዝበልካኒ ሰሎሞን ወልደሰማያት ሓወይ የቐንየለይ ክብለካ እየ ዝደሊ። ከምኡ እውን ዝሃብካኒ ላይክ ምልክት ላይክ ንግበረሉ ኣይትነውሕደሉ፣ ቀጽሎ ዝብሉኒ ሰባት ብምልኣኹም ማለት እዩ። ብጣዕሚ ብጣዕሚ እየ ዘመስግን። ወዲ እሪ ላይክ ላይክ ኢልካኒ ኣለኻ፣ ይኽብረለይ። መዓዝ እዩ ናይ ክልቲኡ ህዝቢ ብሓደ ኮይኑ ናብ ስራሕ ዝኣትወሉ መዓልቲ ንርኢ? ሃገር መሓሪ። ትኽክለኛ ሕቶ ማለት እዩ። ትኽክለኛ ሕቶ ኣብ መወዳእታ ዝተሓተተ ሕቶ እዩ። ብጣዕሚ ብጣዕሚ ኣነ ዋላ ሕቶ እዩ ዝኾነኒ ማለት እዩ። ካብዚ ተበጊስና ኢና ክነውግዕ ዘለና ዝብል ከም ሃገር መሓሪ ዝበሉ ርእይቶ ወሃብቲ ሰባት የድልዩና ኣለዉ። ሉዋም ቅነ ክኾነልኩም እየ ዝምነ። ቻው፣ ዳሕና ቀንዩታ፣ ጸጽቡቕ የስምዐና። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።